ወሪድዎ ጓና ካብ ንኣምኖ ሓልወና እምበሪ ንጸላእስ ፈጢርካ ኢኻ በትሪ ክበሃል ሰሚዐ ተንቲነዮ ባዕለይ ፍሉጥ እዩ እሙን መቕረብ ቤተሰበይ መሓዙት ይዕሩኽተይ ምስ ጎረባብቲ ደቂ ገዛውተይ ቶም መትዓቢቲ ንጸላእ ድማ ጠቕሊለ ሂበዮ ንጓና ነቲ ኸማን ሽሙ ዘይንፈልጦ ዘይፈልጠና ክብድለኒ እሞ በትረይ ከጽህየሉ ብዘይ ናሕስያ ታህነይ ከውፃሉ በቃ ተዳልየ ኣለልየ ፈታውን ጸላእን ምስ ሰበይ ክነብር ብፍቕርን ሰላምን ተጠንቂቐ ምስ ናብራን ምንባርን ሽግር ከይገጥመኒ ነቒሐ ይሕሉ ወነቲ ጓና ሓሶትን ተንኰልን ተጐልቢቡ ጸላእ ግን ጸኒሑ ገዛና እቲ ቤተሰብ ምስ ፈታው ተመዲቡ ዝተኣምነ ኽነሱ እምነተይ ረጊጹ ንውድቀተይ ዝደክም ፈታው ነብሱ ወሪድዎ ጓና ጸላእ ኽረክብ ርሑቕ ከቃምት ምሳይን ከለዉ ቀትሪ ኾነ ምሸት ወሪድዎ ጓና ረጊጹካ ሕልፍ ርዩካ ኽነሱ ወይ ሰላም ናይ እግዚኣብሔር ሰላም እንተይሉ ኣይፈቱ ኣይጸልእ ሓጺር ይውዕላሉ በትርስ ናብ ቤተሰብ ንሱ ጸላኢ ፈታው መሲሉ እምነትካ በላዒ